ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። እምበኣር ኣብዛ ቪድዮ እዚኣ ኣዝዩ ኣገዳሲ ክምህረና ዝኽእል፣ ከንቅሓና ዝኽእል፣ ካብ መራሒ ናይ ሃገር ንላዕሊ ክሕብረና ብዛዕባ ቁጠባ ዝኽእል የለን። ስለዚ ፕሬዚደንት ዊልያም ሩቶ ናይ ኬንያ ኣብዚ እዋን እዚ ኣብ መወዳእታ ናይዚ ዓመት ምስ ናቱ ጋዜጠኛታት ቀሪቡ ብዛዕባ ቁጠባ ናይ ሃገሩ ብርቱዕ ዝኾነ ክትዕ ኣካይዱ ነይሩ። ነቲ ንሱ ዝኽተሎ ዘሎ ፖሊሲ ክሳዕ ክንደይ ተቃውሞ የጋጥሞ ከም ዘሎ፣ ብኸመይ ይብድሆ ከም ዘሎ፣ እንታይ እቲ ዕላማ ናቱ፣ እንታይ እዩ ንሱ ክገብሮ ዝደሊ ዘሎ፣ እሱ ድማ ከም ኣካል ናይ ቁጠባዊ ትምህርቲ ስለ ዝኾነ እንታይ ዓይነት ጸገማት ነቲ ቁጠባ ናይ ኬንያ ኣጋጢምዎ ኣሎ ኣብዛ ቪድዮ ክንርኢ ኢና። ብተመሳሳሊ ምስ ኤርትራ ዘለዎ ኣረዳድኣ ወይ ከዓ ምስ ፕሬዚደንት ናይ ኤርትራ ፕሬዚደንት ኢሳያስ ዘለዎ ዝምድናን ርድኢትን ብክልተ መንገዲ ክንሪኦ ክንፍትን ኢና። ሓደ ኬንያውያን ብዛዕባ ኤርትራ ዝብልዎ ሓበሬታ እውን ክርኢ እየ። ብተወሳኺ ፕሬዚደንት ኢሳያስ ብዛዕባ ዊልያም ሩቶ ዘለዎ ኣጠማምታ ወይ ከዓ ዊልያም ሩቶ እንታይ ዓይነት ለውጢ ከምፅእ ይኽእል ኣብ ኣፍሪቃ፣ ኣብ ኤርትራ ዘይኮነስ ኣብ ሃገሩን ኣብ ኣፍሪቃ እንታይ ዓይነት ፅልዋ ክኸውን ይኽእል፣ ምስዚ ሕጂ ዝኸዶ ዘሎ መንገዲ ከ ብኸመይ ክንሪኦ ንኽእል፣ ብኩሉ መንገዲ ክንሪኦ ኢና። እዛ ቪድዮ ብዙሕ መሃሪ ትሕዝቶ ክህልዋ እዩ። ዓቕሊ ግን ከድልየኩም እዩ። ላይክ ግበሩ፣ ሰፖርት ግበሩ፣ ኣካል ናይዚ ቻነል ኩኑ እናበልኩ በዚኣ ቀዳመይቲ ክፋል ክንጅምር ኢና። ኣብ መንጎ ግን ብዙሕ ምስኡ ዝኸይድ ኣርእስታት ከምፅኣልኩም እየ። ብዛዕባ ኣፍሪቃ ዘሎ ርድኢት፣ ብልሽውና ናይ ኣፍሪቃ፣ ካልእ ቁጠባ ናይ ኣፍሪቃ፣ ኣሜሪካ ኣብ ቁጠባ ኣፍሪቃ ትገብሮ ምትእትታው፣ ብዝተፈላለየ መንገዲ ሕፅር ሕፅር ዝበለ ኣብ መንጎ መቃመምቲ ክእትወልኩም እየ፣ ብዙሕ ክምህረኩም ዝኽእል። መጀመርያ ግን በዚኣ ንእሽተይ ክፋል ካብ ናይ 4 ሰዓት ዝገበሮ ንእሽተይ ክፋል ዝተቆርፀት ብኣ ክንጅምር ኢና። ንሳ ድማ ብዛዕባ ቁጠባ፣ ብዛዕባ ቁጠባ ፖሊሲ ናቱ ስለ ዝኾነ እዚ ከዓ ኣገዳስነት ዘለዎ እዩ። ንኢትዮጵያ እውን ኣብ ገለ ክፋል ይጠቕሳ እዩ፣ ግን ክንሪኦ ኢና ድሓር። እስከ ኣቐልጥፍ ኣቢለ ክሪኦ፣ ምክንያቱ ነዋሕ ስለ ዝኾነት ዝበዝሐ ክፋላ ክንሰምዓ ስለ ዘለና። What is the greater good? What is the national interest? I mean, to you, does creating 120,000 jobs register anything good? It is a good thing, but I'm asking you about public participation. Does making sure that an ordinary person who would otherwise never have a chance to own a home, now they have a chance to own a home. Does that make sense to anybody? Yes, it does. And the So, you see, if you pass an exam with a So, እንታይ እዩ እቲ ክትዕ ዘካይድ ዘሎ? ኣብቲ ንሱ ዝኽተሎ ዘሎ ፖሊሲ ብርቱዕ ዝኾነ ነቐፌታ ወይ ከዓ ሓያል ዝኾነ ነቐፌታ የጋጥሞ ኣሎ። እቲ ፖሊሲ ንሱ ዝኽተሎ ዘሎ እንታይ ምዃኑ ኣነ ክገልፀልኩም ኣይኮንኩን፣ ፅንሕ ኢሉ ንሱ ክገልፅ እዩ። ብሓፈሻ ግን እቲ ንሱ ዝገብሮ ዘሎ ፖሊሲ ንገለገለ ኬንያውያን ብኣሉታ ይፀልዎም ኣሎ። ስለምንታይ እዩ ድማ እዚ ፖሊሲ እዚ ኸ ምስ ናይ ኤርትራ እንታይ ምትሕሓዝ ክህልዎ ይኽእል? እስከ ንስማዕ። 80%. It's an A, my brother. The people who are working today did not have a job. Right? Those are the people in the street. They didn't have a job. The people who have a job have had to pay 1.5%. 1.5% so that we can give a job to somebody else. And for your information, that somebody else that is getting a job is a taxpayer. Mheshimiwa. They contribute to what we eventually earn. Is it too much for us as public servants who earn a salary to give 1.5% of our salary so that somebody else, another Kenyan, who is also a taxpayer, who also deserves something? They don't have a job because the job maybe they would have, I have. But I'm being asked, contribute 1.5% so that that other Kenyan who is walking in the street can have a job. But it's not just that, Mr. President. እንታይ እዩ እቲ ዘዛርብ ዘሎ? መብዛሕትኡ ሃገራት ኣፍሪቃ ሓደ ካብቲ ስትራክቸራል ፕሮብለም ወይ ከዓ እቲ ኣገዳሲ ፀገም ናይቲ መንግስቲ ዝኸውን እንታይ እዩ? ኣብ ኬንያ ጥራይ ዘይኮነስ ኣብ ብዙሓት ሃገራት ኣፍሪቃ ዝረኣዩ እዚ፣ እሱ ድማ ግብሪ ወይ ከዓ ታክስ ማለት እዩ። ኣፍሪቃ ከም ተፈጥሮ ወይ ከዓ ከም ትራዲሽናሊ ብሕርሻ ዝነብር ብገለ ዝነብር ስለ ዝኾነ እቲ ህዝቢ ናይ ግብሪ ልምዲ የብሉን ክንብል ንኽእል ኢና። ስለዚ ንእሽተይ ክፋል ናይ ግብሪ ክተተኣታትወሉ ከለኻ እቲ ህዝቢ ቆጭቆጭ ዝብሎ፣ ምክንያቱ ዘይለመዶ ስለ ዝኾነ። ሕጂ ንሱ ነቶም ሰራሕተኛታት መንግስቲ ግብሪ ዋላ ነቲ ቁጠባ ነቲ ህዝቢ እውን ግብሪ ሓፍ ኣቢሉሉ ኣሎ። በዚኣ ድማ ብዙሕ ክሪቲክ እዩ ዘለዎ። እቲ ግብሪ ግን እንታይ እዩ ዝብል ዘሎ? እዚ ገንዘብ እዚ ነቲ መንግስቲ መፅዩ ነቶም ኣብ ስራሕ ዘይብሎም፣ ህይወት ዘይብሎም፣ ሕክምና ዘይብሎም ንዓታቶም ንክረኽቡ ዕድል ክረኽቡ እዮም። እንድሕር ንሳቶም ስራሕ ረኪቦም ድማ መሊሶም ግብሪ ክኸፍሉ እዮም። ስለዚ ንሕና ካብቲ ዘለና ንኸፍሎ ዝነበርና 1.5 ልዕል ዝበለ ግብሪ እንተኸፈልናሲ ኣብዚ ሃገር ንነብር ኣለና፣ ትሕተ ቅርፂ ናይዚ ሃገር ንጥቀም ኣለና፣ ኩሉ ፀጋታት ንጥቀም ኣለና። ከማና ወዲ ሃገር ኬንያዊ ክረብሕ እንድሕር ኮይኑ ግን ንሕና ቁሩብ ትለይ ዝያዳ እቶም ፅቡቕ ንኽፈል ዘለና ቁሩብ ክንከፍል ኣለና። ብመንፀሩ ድማ ናብቶም ካልኦት ክኸይድ ይኽእል። እንታይ ገብር እቲ ምዕሩይነት ኬንያ ከም ካልኦት ሃገራት ኣፍሪካ ምዕሩይነት ወይ ከዓ ኢኳሊቲ ዝበሃል የለን። ምክንያቱ ጋፕ ኣብ መንጎ ሃብታማትን ኣብ መንጎ ድኻታትን ናይ ሰማይ ምድርን እዩ። ኢትዮጵያ ረእይዎም፣ ሱዳን ቀደም ረእይዎም። ፍልልይ ኣብ መንጎ ድኻታትን ሃብታማትን ካልእ ዓይነት እዩ። ካብ ኤውሮጳ ከይድካ ኣብ በዓል ኬንያ፣ ኣብ ኣዲስ ኣበባ ወይ ከምኡውን ኣብ ካርቱም ትሪኦ ቪላታት ኣብ ስዊዘርላንድ፣ ኣብቲ ዝሃብተመ ሃገር ናይ ዓለም እውን ብቐሊሉ ኣይትሪኦን ኢኻ። ስለዚ እቲ ደይ ምዕሩይነት ናይ ሃብቲ ኣሎ። እዚ ከዓ እንታይ ዝፈጥር? ኣዝዩ ድኻን ኣዝዩ ሃብታምን። ስለዚ እቶም ሃብታማት ነቲ ፖለቲካ ድማ ስለ ዝፀልዎ ብዙሕ ነገር ለውጢ ክገብር እቲ ፖለቲከኛ ዕድል ኣይህብዎን እዮም። እሱ ግን እንታይ ይደሊ ኣሎ? ተራ ኬንያዊ እውን ዕድል ንክረክብ ይደሊ ኣሎ። ራይዋ ሕጂ እቲ ክትዕ ናበይ ገፁ ክኸይድ እዩ? እንታይ ኣብዚ ብፅሕዎም ከ? Let me just finish. They too can own a home the same way you own a home. The issue of exchange rate is a factor of many aspects. I came into office when there was a lot of fluid activity in the space. We had a serious situation caused by COVID. We had a big war in Europe. We have a huge drought, climate change caused by climate change. And all those factors combined to create a situation globally that increased the price of commodities that we import, increased demand for the dollar. And in fact, what has happened is that the Fed, that is the central bank of the US, if you wish, has increased interest rates from 0.25 to 5.25. In fact, in the history, this is the steepest interest rate increase. So እንታይ ይብሎም ኣሎ? መጀመርያ ነዚ ዘለናዮ ኩነታት ወይ ከዓ ኣነ ዘመሓድሮ ዘለኹ ኩነታት ንክርዳእ እንተኮይና ቁሩብ ንድሕሪት ክምለስ ኣለና። እሱ ድማ ኣነ ክመፅእ ከለኹ ዓለምና ዓበይቲ ብድሆታት ነይርዋ። ኬንያ ጥራይ ዘይኮነስ ዓለምና። እሱ ድማ ሓደ ድሕሪ ኮቪድ፣ ኮቪድ ንነዊሕ ዝዓፀወ ቁጠባ ይኸፈት ነይሩ። ብሰንኪ እቲ ዕፅዋ ድማ ብዙሓት ሃገራት ብፍላይ ኣፍሪካ ብዓብዩ ተሃስየን እየን። ኣብ ቱሪዝም ይኹን ካልእ እቲ ምንጪ ኣታዊታተን ጠጠው ስለ ዝበለ፣ ስለ ዝነቐፀ። ብምቕፃል ካብኡ ከይወፃ ከለዋ ድማ እቲ ናይ ራሻ ዩክሬን ውግእ ጀሚሩ። እኽልን ካልኦት ድኹዕን ገለመለን ክመፅእ ዝግባእ ድማ ስካይሮኬት ገይሩ፣ እቲ ዋጋታት ኣዝዩ ከቢሩ። ኣብ ልዕሊኡ ድማ ብተወሳኺ ናይ ኣሜሪካ ሰንትራል ባንክ እቲ ናይ ኮቪድ ብዙሕ ገንዘብ ናብቲ ቁጠባ ዘእተዎ ንዑ ከውፅእ ክብል ካብ 0.25 ዝነበረ ናብ 5.5፣ ኣብ ታሪክ ተራእዩ ዘይፍለጥ ናህሪ ናይ ኢንትረስት ሬት ወይ ከዓ ወለድ ናይቲ ወለድ ካብ ናይ ኣሜሪካ ዶላር ዓቢ ፅልዋ ስለ ዘለዎ እዚ ዓይነት ኢንትረስት ሬት ምድያብ ዓቢ ፅልዋ ነይርዎ። እዚኣቶም ኩላቶም ነቲ ቁጠባ እንታይ ገይሮሞ? ለስና In its history. What that has done, and then because every country tried, including Kenya, every country tried to enhance liquidity because of the crisis, we were maintaining an artificial exchange rate. You had the central bank governor, Mr. Thugge, say this exchange rate of 130 that we were maintaining was artificial. I mean, it was maintained using our foreign exchange reserves. The government of Kenya spent $2.6 billion. That is almost 400 billion Kenya shillings in, you know, supporting the Kenya shilling so that it doesn't. እዚ ሕጂ ሓደ ካብቲ ግሉፅነት ናይቲ ብድሆታት ዝነበረ እዩ። That's why እዚ ከዓ ክንመሃሮ ደልየ ኣምፅአዮ። እንታይ ዝብል ዘሎ? እቲ ብሰንኪ እቲ ቅልጡፍ ዝኾነ ምልዓል ናይ ኢንትረስት ሬት ናይ ኣሜሪካን ሰንትራል ባንክ ጠለብ ናይ ዶላር ኣዝዩ ከም ዝዓቢ ኮይኑ፣ ዶላር ብቐሊሉ ክትረክብ ከም ዘይትኽእል፣ መብዛሕተን ሃገራት ድማ ኣብቲ ናተን ሪዘርቭ ዶላር የድልየን እዩ። ምክንያቱ ካብ ደገ ብዙሕ ንብረት ስለ ዘእትዋ፣ ክእትዋ ከለዋ ነዳዲ ድዩ ካልእ ዶላር ስለ ዘድልየን፣ ስለዚ ሊኩዊዲቲ ይበሃል እዚ። ነዚ ንክትገብር እንድሕር ኮይንካ እንታይ ክትገብር ኣለካ? ነቲ ሸርፊ ኣርቲፊሻሊ ብትኽክል ከምኡ ኮይኑ ዘይኮነሲ ክኸውን ዝኽእል እዩ ዝበልዎ 130 ሽሊንግ ንሓደ ዶላር። ነዚ ከምዚ ዓይነት ኣርቲፊሻል ወይ ከዓ እቲ ሰብ ብከምዚ ዓይነት ንክረክብ ተኮይኑ ብድሕሪ መጋረጃ እቲ መንግስቲ 2.3 ቢልዮን ናይ ኣሜሪካ ዶላር ገንዘብ ኣጥፊኡ ኣሎ። ኣምፂኡ ዶላር ብናቱ ካብቲ ሪዘርቭ ወይ ከዓ ዝተኸዘነ ሃብቲ ዶላር ዝነበሮ ንዕኡ እናኣተወ ነቲ ኣርቲፊሻል እቲ ህዝቢ ኣዝዩ እቲ ቁጠባ ከይበላሾ ንዑ ንምዕቃብ። ተመሳሳሊ ኣብ ስዊስ ከምኡ የጋጥም እዩ፣ ኣብ ጀርመን ከምኡ የጋጥም እዩ። ኩለን ሃገራት ካብቲ ሪዘርቭ ናተን ኣውፅአን ነቲ ኢንትረስት ሬት ወይ ነቲ ኤክስቸንጅ ሬት ኣብ መንጎ ባጤራንን ኣብ መንጎ ዶላርን ዘለውን ክዕቅባ ብዙሕ ናተን ሪዘርቭ ኣጥፊአን እየን። ኣሜሪካ ፕሪንት ንትገብሮ ካልኦት ሃገራት ወርቀንን ካልእ ማዕድናተንን ካልእ ጸጋታተንን ሸይጠን እየን ነቲ ቁጠባን ከረጋግኣ ዝግደዳ። እዚ ክሳብ ክንደይ ክቕጽል እዩ ምስ ግዜ ክንሪኦ ኢና። ግን እቲ ናይ ኣሜሪካ ዝገበረቶ ስጉምቲ ንሃገራት ኣፍሪቃ ብዙሕ ይሃስይወን። 2.3 ቢልዮን ዶላር ማለት ነቲ ቁጠባ ናይቲ ሃገር ብዙሕ ክገብር ዝኽእል ዝነበረ እዩ። እዚ ግን ንምዕቃብ ናይቲ ፎሬን ሪዘርቭ ወይ ከዓ ነቲ ኤክስቸንጅ ሬት፣ እቶም ህዝቢ ዝጥቀምሉ ዶላር፣ እቶም ነጋዶ ዶላር ክረኽቡ ተኮይኖም 130 ሽሊንግ ሂቦም ዶላር ክረኽቡ ተኮይኖም፣ እዚ 130 ኣብ ዕዳጋ ከምኡ ስለ ዝኾነ ኣይኮነን፣ ሜይቢ 200 ክኸውን ይኽእል እቲ 1 ዶላር። ንሱ ግን በቲ ብድሕሪ መጋረጃ እቲ ሰንትራል ባንክ ናይ ኬንያ ካብቲ ሪዘርቭ ናቱ እናእተወ ነቲ ኩነታት ከረጋግኦ ፈቲኑ። እዚ ሓደ ዓቢ ጸቕጢ ኣብቲ ቁጠባ ከም ዝፈጠረ እዩ ዝገልጸሎም ዘሎ። እዚ ከዓ ኩሉ ሰብ ክርድኦ ኣለዎ። ነፍሲ ወከፍ ሃገር ኢትዮጵያ እዚ እቲ ሓደ ካብቲ ኣብ ሓደጋ እትይዋ ዘሎ፣ ነዚ ጽቡቕ ገይሮም ባላንስ ክገብርዎ ስለ ዘይከኣሉ። It doesn't go to its actual exchange rate. We are importing 500 billion Kenya shillings every year of food items. 500 billion, from edible oil to maize to rice to all those. 500 billion US dollars we are importing. Uganda does not import that much food. Tanzania does not import that much food. We are the only country that imports that much food. Why? Because we haven't paid as much attention to agriculture. And number two, we need to understand that while Uganda So እዚ ካልኣይ ወኻላይ ዓቢ ነጥቢ፣ 500 ቢልዮን ሽሊንግ ማለት እዩ። ማለት ብዶላር ሜቢ I don't know ክንደይ ከም ዝኾን። ብዝኾነ ክንድዚ ዝኣክል ገንዘብ፣ ዓቢ ገንዘብ እዩ እዚ። ንመግቢ፣ ንዘይቲ ድዩ፣ ንሩዝ ድዩ፣ ንእኽሊ ድዩ፣ ንገለመለ ክንዱ ውፂና ይብላ ኣሎ። እዚኣ ድማ ሓንቲ ኣፍሪቃዊት ሃገር ብሕርሻ ነብሳ ትኽእል ክትክእል ዝግብኣ ዝነበረት መሬት እያ፣ መሬት ዘለዋ ሃገር እያ። በዚ ኮይኑ በቲ ግን ኣብ ዙርያና ዘለዉ ኡጋንዳ ከምኡ እውን ታንዛንያ መግቢ ኣየምፁን እዮም፣ ናቶም መግቢ የፍርዩ እዮም ይብላ ኣሎ። ንሕና ግን ትክክለኛ መንገዲ ኣብ ሕርሻ ስለ ኣተኪርና ስለ ዘይሰራሕና እቲ ቁጠባ ኣብ ከምዚ ዓይነት ኩነታት ከለውን ነብሱ ዝኽእለሉ መንገዲ ምፈጠረ ነይሩ። ስለዚ ነፍስና ብመግቢ ስለ ዘይከኣልና ብዙሕ ወፃኢታት ንገብር ኣለና። ነዚኣ ፖሊሲ እዚኣ ሕጂ ብኸመይ ክቕይራ ይስሞ? 80% is arable with rain. Kenya, only 15% is arable with rain. Tanzania is a completely different story. Almost 60% of their land has rain and is arable. Ours only 15%. That's why we are importing five ተፈለለይ ድማ ኬንያ 15% ጥራይ እዩ ዝሕረስ ኤረብል፣ ጽቡቕ ማይ ዝረክብ ክሕረስ ዝኽእል መሬት 15% እዩ። እዚ 15% ብርግጽ ኣኽላ ኸውን ንኬንያ ብጽቡቕ ጌርካ ተልሚዕካዮ፣ ግን ምስ ታንዛንያ ክወዳደር ከሎ ከባቢ 60% ናይታ መሬት እኹል ማይ ዝረክብን ንሕርሻ ዝኸውንን እዩ። That's why ታንዛንያ መነባብሮ ኣዝዩ ሕሱር እዩ ዝበሃል፣ ምክንያቱ ኩሉ ሕርሻዊ እቶት ካብ ዓዶም ስለ ዘሎም። ኡጋንዳ ተመሳሳሊ፣ እቲ መሬቶም ልሙዕ እዩ፣ እኹል ማይ ይረክብ። ስለዚ መግቢ ካብ ደገ ከምፁ ኣይግደዱን እዮም፣ ባዕሎም ከፍርዩ ዝኽእሉ እዮም። ብሰንኪ ናቶም ትህኪትን ዘይ ቁርጡብ ኣሰራርሓ ዘይምዝውታር እንተዘይኮይኑ እኹል ናይ ሕርሻ ዝኸውን ምቹእ መሬትን እኹል ዝናብን ዝረክብ ዓዲ እዩ እናበለ፣ ኬንያ ግን ከምኡ ይኮነን ይብል ኣሎ። ግን ነዚ ንምቕያር ዝገብርዎ ዘለዉ ግን ፈትኑ። ካብ ኤርትራ ኣጸቢቑ ዝሓይሽ ኬንያ፣ ሓቂ ንምዝራብ፣ ምስቲ ናቶም ጉድለታት ከም ናይ ኤርትራ ብዙሕ ጎቦታትን ገለመለን ኣይኮነን፣ ወይ ድማ ሓውሲ ሰሃራ ኣቲና ዘሎ እዩ ንሕና። ስለዚ ንሕና ብዙሕ ጻዕሪ እዩ ዘድልየና ኣብ ሕርሻ ነብስና ንኽንክእል፣ ብዙሕ ወፍሪ፣ ብዙሕ ጻዕሪ እዩ ዘድልየና ብመንጽር ናይ እዚኣቶም ክንሪኦ ከለና። $100 million of food into Kenya. So what we need to do, we need to pay attention to our agriculture. The reason why we have invested, and that is why in the manifesto that I sold to the people of Kenya, agriculture, modernization, mechanization is one of the big tickets that I decided that I'm going to do. We have changed the trajectory on our staple food. Today, we are producing more in terms of maize, which is our staple food. In fact, my plan is that by next year, we shouldn't be importing maize into Kenya. We should be producing enough. This year, we have increased our production of maize by 40%. Tunaongeza bei ya VAT kwa sababu gani? Kenya, tuko katika kiwango inaitwa middle income economy. We are in the same category as South Africa. We are in the same category as Morocco. We are in the same category as Tunisia. I want you to check their taxes, you know, because our taxes are now at 15.6% of GDP. 15.6% of GDP. Taxes in South Africa is 27% of GDP. Taxes in Morocco is 32% of GDP. What am I trying to say? I'm trying to answer the question because, you know, the people of Kenya are being pushed and being told, "Look, you are paying more taxes than other countries." Is that true? That is not true. Now, Mheshimiwa Rais, We are paying the same taxes like all countries that are in our So እንታይ ክገብር ትፍትን ዘሎ? ብሓፈሻ እቲ ታክስስ ብዙሕ ኣዛራቢ ኮይኑ ኣሎ። ነቲ ወላ ኣብቲ ደበይዝ ናቱ፣ ኣብቲ ደገፍ ናቱ እውን ብዙሕ ጽልዋ የምጽኣሉ ኣሎ። ንሱ ነቲ ሃገር ናብ ሓደ ጽቡቕ መንገዲ ከምጽኣ ይፍትን ኣሎ። ኬንያ ኣብዚ እዋን እዚ ኣብተን ሚድል ኢንካም ዘለወን ሃገራት፣ መወዳድርቲ ናይ በዓል ሳውት ኣፍሪካ፣ ሞሮኮ ከምኡውን ቱኒዝያ እያ ኮይና ዘላ። ብመንጽር ንሕና ንኸፍሎ ዘለና ግብሪ ወይ ከዓ ታክስ ክንሪኦ ከለና ግን ንሕና 15% ናይ GDP ናትና ክንከፍል ከለና፣ ኣብ በዓል ሳውት ኣፍሪካ 27፣ ኣብ በዓል ሞሮኮ 34 ኣቢሉ ክኸውን ከሎ፣ ስለዚ ታሕቲ ኢና ዘለና። ማዕረቲ ደረጃ ቁጠባና ማዕርዩ እቲ ኣበርክቶ ናይ ታክስስ ወይ ከዓ ግብሪ ከምኡ ይማዕበለን። እዚ ድማ ነቲ ቁጠባ ብዙሕ መንቀሳቐሲ ዕድል ኣይሂቦን እዩ እናበለ ይዛረብ ኣሎ። Of us who are in middle income. So you cannot compare them and us. We are in a different category. And for your information, countries like France, their tax as a percentage of GDP is 45%. We are only at 15.6%. That's the difference. Our economy today is out of debt distress. And that is the truth. For your information, if I didn't step in, let me even say, if I wasn't president, the kind of decisions I have made, very difficult decisions, you know, very painful decisions, decisions that I know they will cause pain, but it is better we make those decisions now than get Kenya into debt distress. There are almost eight countries in our continent, including one that went into debt distress. I don't want to mention countries, you know them, last almost 3 weeks or one month. Exactly. እንታይ ዝበሃል ዘሎ? ብሰንኪ እቲ ኣነ መፅዮ ዝተኸተልክዎ ብርቱዕ ዝኾነ ቃንዛ ከምፅእ ዝኽእል ፖሊሲታት፣ ኬንያ ካብ ናይ ደት ወይ ከ ናይ ዕዳ ስትረስ ናፃ ወፂኣ ኣላ። ኣብዚ እዋን ክዛረብ ከለኹ ከባቢ ሸሞንተ ሃገራት ናይ ዕዳ ስትረስ ገይሩለን ኣብ ሽግር ወዲቐን ኣለዋ። ከም በዓል ጋና፣ ሽማ ክረቁሓ ዘይደለየ ድማ ብርግፅ ኣብ ጥቁ ዘላ ኢትዮጵያ እዩ ዝዛረብ ዘሎ። ንኢትዮጵያ እንተረኺሱ መቸም እዚኣ እንተሰሚዑ ኣቢ ቪድዮ ክገብር ከም ዝኽእል ፍሉጥ እዩ፣ ህልኽ ስለ ዘለዎ። ብሓፈሻ ኢትዮጵያ ወዲቓቶ ዘላ እዩ ዝገልፅ ዘሎ። ንሱ ዝተኸተሎ ተሪር ፖሊሲ ግን ነቲ ሃገር ካብቲ ክትኣትዎ ዝግባኣ ናይ ደት ክራይሲስ ከውፃእ ክኢሉ። ምክንያቱ ኬንያ እውን ከም ኢትዮጵያ ብዙሕ ዕዳ ዘለዋ ሃገር ክነሳ፣ ማኔጅመንት ነቲ ዴት ናቱ፣ ነቲ ዘለዎ ገንዘብ ብትክክል ማኔጅ ስለ ዝገበሮ፣ ልዕሊ ኩሉ ድማ ብዘይ ገለ ዋላ ፅቡቅ ማኔጅ ከይገበሮ ውግእ ስለ ዘይብሉ፣ ኣብ ውግእ ክንደይ ገንዘብ ኣጥፊኡ ኣሎ፣ ክንደይ ዕንወት ኣምፂኡ ኣሎ ኣቢ ስለ ዘይርድኦ እምበር፣ ቁጠባ ናቱ ብኸመይ ክፅሎ ከም ዝኽእል ሲ ብቐሊሉ ክትግምቶ ትኽእል። ግን that's the point. So እዚኣ ክንርኢ ኢና። ንእግረ መንገድና ናይ ኣፍሪቃ መራሕቲ እንታይ ከም ዝመስሉ እስከ ንእግረ መንገድና ኸ መዘናግዒ ክኾነና ረኣዩ እዚ። And the vice president, there is a country called Equatorial Guinea, and the vice president, Teodoro Obiang, who is the son of the president of Equatorial Guinea, who posts on his social media the lavish lifestyle he lives. Teodoro recently goes to New York and stays in a $75,000 a night penthouse before giving a speech at the UN to ask for more aid for his እዚ ትሪእዎ ዘለኹም ናይ ፕሬዚደንት ናይ ኢኳቶሪያል ጊኒ ትበሃል፣ ብዙሕ ነዳዲን ካልእ ማዕድናትን ዘለዋ እያ። ኣቦኡ እዩ መራሒ ነይሩ፣ ሕጂ ድማ እሱ እዩ መራሒ ዘሎ። እዚ ብጣዕሚ ዝነብረሉ ዘሎ ኣዝዩ ናይ ሃብታማት ላይፍ ስታይል እዩ ዝነብር። እዚ መራሒ ናይ ሃገር እዩ፣ ግን ኣብ ናይ UN ኣኼባ ዝነበረሉ ኣብ ኒውዮርክ ኣብ ሓንቲ ለይቲ 75 ዶላር ዝኽፈሎ ሆቴል ሩም ሒዙ ነይሩ። 75። ኩሉ እቲ ህይወቱ ድማ ስኢሉ ብኢንስታግራምን ብሶሻል ሚድያን የውፅኦ። እንታይ ከ ገይሩ እስካብ UN ከይዱ? ረድኤት ትቡና ኣልዕሉልና፣ ወስኹልና ነቲ ትቡና ረድኤት። ካብዚ ዘሕፍር ውርደት እንታይ ኣሎ? It's really, really shame. ከምዚ ዓይነት መራሕቲ ንኣፍሪቃ የመሓድርዋ ብምህላዎም ናይ ብሓቂ ነቲ ህዝቢ ዘይውክሉ፣ ነቲ ህዝቢ ድማ ካብቲ ዘለውዎ ከድሕንዎ ዘይክእሉ፣ ቶፕ ላይፍ ስታይል ዝኽተሉ፣ ዘዝኸበረ ነገር። ንኣብነት ምስዚ ክወዳደር ኣይክእልን እየ ይብሎን እየ፣ ግን ኣቢ ዝኽደኖ ክዳውንቲ ገለመለ ረእይዎ፣ ምስቲ ኩነታት ናይቲ ሃገር ኣይከይድን እዩ። ሰምታይምስ ማለት ከምኡ ክኸውን ኣይግባእን ክትብሉ ትኽእሉ ኢኹም፣ ግን ፕሬዚደንት ኢሳያስ ዝኽደኖ ክዳን ሪሊ ነቲ ቁጠባ እውን ዘንፀባርቕ ክኸውን ክኽእል ኣሎ። ከምቲ ህዝብኻ ክትመስል ክትክእል ኣለካ። ሃገራት ዓረብ ሃገሮም ብልጭልጭ ስለ ዝብል ብልጭልጭ ዝብል ክዳን ክኽደኑ ይኽእሉ እዮም፣ ወይ ከዓ ነጋውስ ስለ ዝኾኑ። ሃገርካ ግን ኣብ ከመይ ደረጃ ኣላ ከይሓፈርካ ንስኻ በለጭለጭ ዝብል ካብ ናይ ኤውሮጳውያንን ናይ ኣሜሪካን ፕሬዚደንታት ንላዕሊ ዝኸብር ዲዛይነር ክዳውንቲ ተኸዲንካ ትኸይድ ተኾይንካሲ ሕልና ከም ዘይብልካ ጥራይ ዝነግር። ገዛኻሲ ናይ ጭቃ እንድሕር ኮይኑ ንዑ ዝመስል ክዳውንቲ ክህልወካ ክኽእል ኣለዎ ዝብል እምነት ኣለና ኣነ። እንታይ ገዲሽካ ንክቡር ክዳውንቲ ገዚእካ ኣብ ናይ ጭቃ ገዛ ትኣቱ? ስለዚ እዚ ድማ ንኣፍሪቃ ውርደት ኮይኑ መዛረቢ ኮይኑ ዝነበረ ኣርእስቲ እዩ። ክምለሶ ኢና ደሓን። ክምለሳ ኢና እዚ ኣርእስቲ። Negotiated a good package with World Bank, with IMF, with development partners, with bilateral countries, China, Europe, and everywhere. And that's why I have been on the road so many times. People ask, "What is he doing?" It was necessary for me to step in and stabilize so that Kenya does not go into debt distress. Countries. እዚ ኩሉ ናብ ዓለም ክኸይድ ከለኹ እቲ ሃገር ከመይ ጌራ ካብ ናይ ዕዳ ስትረስ ንኩለን ሃገራት ዘለቅሓና ምሳና ቢዝነስ ክገብራ ዝኽእላ ምስ ኩላተን ተሰማሚዐ ዲልስ ገይረ ነቲ ሃገር ኣብ ናይ ዴት ስትረስ ከምዘይትወርድ፣ ከምዘይትበፅሕ ገይረ እያ። ብርግፅ ኣብቲ ውሽጣዊ ፖሊሲ ናቱ ብዙሕ ምዝራብ ክዝረብ ይኽእል እዩ፣ ግን እቲ ዝተኸተሎ መንገዲ ኣብ ዲፕሎማሲ ይኹን ኣብ ካልእ፣ ዊልያም ሩቶ ብዙሕ ግዜ ኣምፅኣልኩም ኣለኹ፣ ንኣፍሪቃ ወኪሉ እውን ስለ ዝዛረብ ኣፍሪቃ ክትኮኖ ትኽእል። ንኣፍሪቃ ሓደ ወኪል ናይ ኣፍሪቃ እዩ ሩቶ ክኸይድ ከሎ ክብል እኽእል እየ ኣነ። ንኣፍሪቃ ወኪሉ ይዛረብ። ዋላ as a matter of fact ፕሬዚደንት ኢሳያስ እውን ክዛረብ ከሎ መብዛሕትኡ ግዜ ትዛረቦ ንኣፍሪቃ ዝውክል ቶፒክስ እዩ ዝዛረብ። ስለዚ ከም ኣቢ 10 ግዜ ብዛዕባ ኢትዮጵያ ጥራይ፣ ብዛዕባ እተን ዝተኸልካየን ኣትክልቲ ጥራይ ኣብ ዝኸድክያ ክትዛረብ ዘይኮነሲ ናይ ኣፍሪቃ እንታይ ክግበር ይኽእል፣ እዚ እውን ሓደ ኣገዳስነት ዘለዎ ኮይኑ ይስምዓኒ። Forget about the housing thing. People will clap for me. Transforming Kenya is not a walk in the park. Transforming Kenya is not going to be done using convenient, politically correct, popular decisions. Some of the decisions may be difficult, but we will all see the benefits as we go. No doubt, no doubt about that, Mr. President. You're telling me that it is the wrong time. We've had housing as a plan for the last 50 years. Are you telling me for the last 50 years there was no correct time? It is never too late. It is never wrong to do the right thing. For the first time, every Kenyan, even those who today cannot afford nothing, they will have a health insurance. For the first time. Number two, those who, you know, and you know the kind of unfairness that there can be. Mama Mboga is paying 10% of her income for health insurance. William Ruto, the president of Kenya, is paying 0.001%. Why? All we are saying is let everybody pay an equal percentage of what they earn. Is that too much? So እንታይ ይብል ኣሎ? ብሓፈሻ እቲ ዘይምዕሩይነት ኣብቲ ሃገር ዘሎ ብጣዕሚ ክቕየር ድሕሪ ኮይኑ ሲ ሰፊሕ ስራሕ ወይ ከዓ ለውጢ ናይ ፖሊሲ ከም ዘድሊ፣ ምክንያቱ እቲ ዝነበረ ኣካይዳ ንዝሓለፈ 50 ዓመት ነቶም ዘለዎም ንሰብ ፀጋ ጥራይ ዝህብትም እምበር ነቶም ኣብ ታሕቲ ዘለዉ ክፋል ናይ ሕብረተሰብ ከርክብ ዝኽእል ኣይኮነን። ንመጀመርያ ኣብ ታሪክ ናይ ኬንያ መብዛሕትኡ ህዝቢ ኬንያ ላይፍ ኢንሹራንስ ወይ ከዓ ሄልት፣ ሶሪ፣ ሄልት ኢንሹራንስ ናይ ጥዕና መድሕን ክረክብ እዩ። እዚ ከዓ ናይ ሕክምና ኣክሰስ ክረክብ እዩ። I think ንኣብነት ኣብ ኤርትራ ክንርኢ ከለና ኣዝዩ ምዕቡል ሕክምና ወይ ከዓ ስቴት ኦፍ ዲ ኣርት ሕክምና ኣለና ኢልካ ክዛረብ ኣይትኽእልን ኢኻ። ኩሉ ሰብ ግን ምዕሩይ ዝኾነ ቀረብ ኣለዎ። እታ ዘላሲ ንኩሉ ትብፅሖ እያ። ሕጂ ኣብዚ ዝተፈላለየ ዴፊኒሽንስ ክትህብዎ ትኽእሉ ኢኹም። እታ ዘላ ንሰብ ዳርጋ ብተመሳሳሊ እያ ትብፅሖ። ኩሉ ሰብ ሕክምና ከይዱ ተሸጊሩ ገንዘብ ስኢኑ ክምለስ ኣይክእልን እዩ። ኣብ መብዛሕትአን ሃገራት ኣፍሪቃ ግን ሱዳን ነርና ኢና፣ ኢትዮጵያ እንተሎ ኣብቲ ናይ መንግስቲ ሕክምና ዕድላት እኳ እንተሎ መብዛሕትኡ እቲ ዝበለፀ ሕክምና ዝበሃል እቲ ናይ ፕራይቨት እዩ። ንሱ ከዓ ኣይቅረብን እዩ። ሃብታማት ጥራይ እዮም ክጥቀምሉ ዝኽእሉ። እቶም ዝበለፁ ዶካትር ድማ ኣብቲ ናይ ፕራይቨት ጥራይ እዮም ዝኸዱ። ስለዚ ኩሉ ግዜ ባላንስ ከተትሕዞ ክትክእል ኣለካ። ኣብዚ ሃገራት ኤውሮጳ ብፍላይ ኣነ ኣብቲ ዝበለፀ ናይ ሕክምና ዘለዎ ሃገር ስዊዘርላንድ እየ ዘለኹ። ሕክምና ስኢነ ዝብል ኢሉ ዝዛረብ ሰብ የለን ኣብዚ ዓዲ። ታሕቲ ዘሎ ደሞዙ ልክዕ ከምቲ እሱ ዝበሎ እንታይ ገይሮም ኣለዉ? መንግስቲ ከም ዝድግፎ ዋላ ብነፃ ክሕከም ከም ዝኽእል ገይሮም ኣለዉ። ኩሉ እቲ ኣብ ታሕተዋይ ስቴፕ ዘሎ ኣብ ሶሻል ዘሎ መንግስቲ እዩ ዝሽፍኖ። እቶም ደሞዝ ዘለና ከከም ደሞዝና ድማ እቲ ናትካ ፖሊሲ ኦኬ፣ ከከም ደሞዝካ ብፐርሰንቴጅ ኣይኮንካን ትወስኽ ትኸፍል፣ ኣብዚ ከከም ድሌትካ ኢኻ ትኸፍል። ኣብ ደሞዝካ ንስኻ ሕክምና ትኸይድ ኮይንካ ብዙሕ ክትከፍል ትኽእል ኢኻ። ኣነስ ኣይከይድን እየ ጥዕናይ ክከላኸል እየ ተልካ ድማ ትሕት ዝበለ ትኸፍል። ኣብ ስዊስ ከምኡ እዩ፣ ከም ካልኦት ሃገራት ኣይኮነን። ብሓፈሻ ግን እንታይ ማለት እዩ? ሕክምና ኣክሰስ ኣብ ሃገራት ኣፍሪቃ ንድኻታት ብፍጹም ኣይግበረሎምን እዩ። ናይ ትምህርቲ ድማ ተመሳሳሊ ለውጢ ገይሩ ኣሎ። ስለዚ እቲ ኣብ ታሕተዋይ ደረጃ ዘሎ ኣብቲ ቁጠባ ክሳተፍ ከም ዝኽእል፣ ኣብቲ ናይ ጥዕና ኣበርክቶ ትገብሮ ድማ ከከም ኣታዊኻ ክኸውን ከም ዘለዎ እዩ ዝብል ዘሎ። እዚ ድማ ካፒታሊስትስ ኣይፈትዎን እዮም ብዙሕ ግዜ፣ ምክንያቱ እቶም ዘለዎም ብዙሕ ክኸፍሉ ይደልን እዮም፣ ነቶም ድኻታት ድማ ኣይግድሶም እዩ። To us, what will happen? The people who are paying 500 will come down to 300. Is there anybody saying that there are people who will get an insurance cover who do not have? No. Are there people who are saying that those at the bottom of the pyramid will reduce their money or their contribution from 500 to 300? No. The people who are talking are not talking about those things because they are not convenient and because many of us believe those people don't matter. I want to tell you, my friends, those people are also Kenyans. They matter the same way we do. Let us give them a chance. And Mr. President, let us give them a chance to also participate in Kenya. I am very positive. I am very clear in my mind that I have only one mission, to change Kenya. And by the way, I have every intention to do it. And I know very well that it's not going to be easy. It's going to be difficult. But it is never too late to do the right thing. You cannot be wrong by doing the right thing. So I So ብሓፈሻ እንታይ ዝብል ዘሎ፣ እቲ ኣረኣእያ ናይቲ ዝበዝሐ ሰብ ንኩሉ ሰብ ከረብሕ ብዝኽእል መንገዲ ስለ ዘይሓስብ እዩ። እዚ ኸ እንታይ እዩ? መብዛሕትኡ ግዜ እቲ ኣረኣእያ ዘሎ፣ እቲ ኣጠማምታ ዘሎ ነቶም ታሕቲ ዘለዉ ዝረስዐ፣ ነቶም ዘለዎም ጥራይ ዘቐደመ ስለ ዝኾነ እዚ ክቕየር ክኽእል ኣለዎ። እቶም ታሕቲ ዘለዉ እውን ልክዕ ከማይን ከማኻን ከማኹምን ኬንያውያን እዮም። ንሳቶም እውን ንዓታቶም ዝጠቅም ፖሊሲ እውን ክግበር ክኽእል ኣለዎ። ኣነ ድማ ቆሪፀ ተበጊሰ ኣለኹ። እቲ ኣብ ታሕቲ ዘሎ ክፋል ናይ ኬንያ ዕድላት ዝረኽበሉ መንገዲ ክፈጥር እየ ይብል ኣሎ። ግድ ሓንቲ ቅድሚ ከም መሰጋገሪ ኣብ ናይ ፕሬዚደንት ኢሳያስ ምስጋርና ከም መሰጋገሪ እስከ ነዚኣ ናይ ኬንያውያን ብዛዕባ ኤርትራ ዝብልዋ ስምዑ። Nairobi, Kenya, asking Kenyans if they know a country called Eritrea. How are you? Very fine, thank you. My name is Livingstone or the Kenyan Beast. What about you? I'm Innocent King. Innocent King. Yeah, Innocent King. That's a strong name. So, do you know a country called Eritrea? Yeah. What do you know about Eritrea? Eritrea, I know their capital city is New Rome. Yeah, so you have taken the name New Rome already. Already, I got it. Do you know why it's called New Rome? I think maybe they stole it from Rome, and maybe they love Rome, you know, the big Rome. But I'm not familiar with why, because I'm not much into their history. But another, maybe, but I think it's a beautiful name. It's a beautiful name, New Rome. Beautiful name. Yeah. Tell me on the comment section if you are from Eritrea, why you call your capital city New Rome. Okay. Another thing. Another thing, I think they're in terms of size of a nation, they're a small, they have a small size. Yeah. Yeah, they're not as big as Nigeria. So እንታይ ይብሉ ኣለዉ? ብዛዕባ ኤርትራ እንታይ ትፈልጥ ኢሉ ሓቲትዎ ሲ፣ ኤርትራ ትፈልጣ ዶ? ኤርትራ ትበሃል ሃገር ትፈልጥ ዶ ኢልዎ። ኣብ ኬንያ እዮም ኢንተርቪው ዝገብሩ ዘለዉ። እወ ይፈልጥ፣ ኤርትራ ትበሃል ሃገር ይፈልጥ ኢልዎ ሲ፣ እንታይ ትፈልጥ ብዛዕባ ኢልዎ ሲ፣ እታ ካፒታል ሲቲ ናቶም ሓዳሽ ሮማ ከም ትበሃል፣ ሓዳሽ ሮማ ዘይኮነሲ ንእሽተይ ሮማ፣ ፒኮላ ሮማ እያ ትበሃል ነይራ። ስለዚ ስለምንታይ ከምኡ ኢሎም ኢልካ ትሓስብ ኢልዎ ሲ፣ ምናልባት ንሮማ ስለ ትመስል ወይ ንሮማ ስለ ዝፈትዉ ክኾኑ ይኽእሉ እዮም ይብል ኣሎ። ብሓፈሻ ንእሽተይ ሃገር እያ ይብል ኣሎ። ኣብዚኣ ግን ኣላ ሓንቲ ኣገዳሲ ዘረባ፣ ንኩልና ተገድስ ዘረባ ስለ ዝዛረብ እዩ። From your history side of studying from history, from your history side of studying history. Okay, to be honest, Eritrea, I just know of beautiful people there. Yeah, but much about Eritrea, I think even, I think if you ask many Kenyans or many Africans about Eritrea, mainly they will not tell you. That is why Eritrea, by the way, they need to step up, you know, in terms of marketing themselves and also, like, interacting with people and letting us see them and let them tell us about them, all right? Yeah. Because That's very, very powerful. እንታይ ይብል ኣሎ? ኣነ ኦኬ፣ ኣብ ዝኾነ መንገዲ ንኤርትራ ፈሊጠያ ኣለኹ። ብዙሓት ኬንያውያን ከምኡውን ኣፍሪቃውያን ንኤርትራ ከይፈልጥዋ ይኽእሉ እዮም። ስለዚ ኤርትራ፣ ኤርትራውያን ብዙሕ ስራሕ ይጽበየኩም ኣሎ። ንሃገርኩም ማርኬት ግበርዋ፣ ኣወዓውዕዋ፣ ኣፍልጥዋ፣ ምሳና ንገሩና ብዛዕባ ኤርትራ፣ ኣፍልጥዋ ንኤርትራ እናበለ ይዛረብ ኣሎ። This is true። ብዙሕ ክንሰርሓሉ ዘለና እዩ። ነፍሲ ወከፍ ኤርትራዊ ድማ ንመንግስቲ ጥራይ ዝግደፍ ኣይኮነን። እዚ ነፍሲ ወከፍ ኤርትራዊ ንኤርትራ ነቲ፣ እዚ ከዓ እቲ ኣብ ውሽጥና ዘሎ ብፍላይ እቲ ኣብ ደንበ ተቃውሞ ዝግበር ሕልኽልኽ ነቲ ሽም ናይ ኤርትራ ምብልሻው ብጣዕሚ እዩ ሃሲና ዘሎ። ተቃዋማይ ይኩን ደጋፋይ ይኩን ነዘን ቃላት ድሕሪ ሕጂ ክገድፈን ክፍትን እየ። ግን ብሓፈሻ እታ ኤርትራ ትበሃል ጽባሕ ንግሆ ኣብ ፖለቲካ ተመጺኻ ተቃዋሚ እንተለኻ ኤርትራ እያ ክትጸንሓካ። ስለዚ ነቲ ሽም ናታ ኣብ ምብላል፣ ነቲ ታሪክ ናታ ኣብ ምብላል፣ ነቲ ብራንድ ናታ ኣብ ምብላል ተጥፍኦ ዘለኻ ግዜ ትጋገ ኣለኻ። ጌጋ እዩ። ስለዚ ብዝተኻለና መጠን ኤርትራ ከመይ ጌራ ትፍለጥ፣ ከመይ ጌራ ቆላሕታ ብዓለም ትረክብ፣ ከመይ ጌራ ተገዳስነት ብዓለም ትረክብ ክንርኢ ኢና። ናብቲ ናይ ፕሬዚደንት ኢሳያስ ክሳብ ቀጥ ምስጋርና። ስለዚ እዚ ንበይኑ ዝረኸብክዎ እዩ። ብዛዕባ ኤርትራ ድማ ብዙሕ ብዛዕባ ኤርትራ ክንሰርሖ ዝግባኣና ዕዮ ገዛ ከም ዘለና ምፍላጥን ምግንዛብ የድሊ። ነፍሲ ወከፍና ድማ ናትና እጃም ከነበርክት ይግባእ። ብዘየገድስ ኣብ ትዊተር፣ ብፍላይ ኣብ ትዊተር ድዩ፣ ኣብ ኢንስታግራም ድዩ፣ ኣብ ቲክቶክ ድዩ፣ ብፍላይ ኣብ ቲክቶክ ድማ ነቲ ያንግ ጀነሬሽን ብዛዕባ ኤርትራ ዝተፈላለየ ካምፔይን እናገበርና፣ ቅድሚ ሕጂ እውን ኣምፂኤልኩም ነይረ፣ ንኣሽቱ መንእሰያት ዝገብርዎ ከምኡ ብምግባር ነቲ ሃገር ከነፍልጣ ናይ ኩልና ሓላፍነት እዩ። ስድራ ቤት ኣለና፣ ንደቅና ክንነግሮም ኣለና ብዛዕባ ኤርትራ ዝኾነ ነገር ክገብሩ ከም ዘለዎም። ኣብ ቲክቶክ ዝጥቀሙ እንተኮይኖም ንኤርትራ ፕሮሞት ክገብሩ ክንሕብሮም ክንክእል ኣለና። እዚኣ ክብለኩም ይደሊ። ሓንቲ ነገር ከርእየኩም እየ ሕጂ። እንታይ ከርእየኩም እየ መሲልኩም? ኩሉ እቲ ካርታ ንምሃሮ ዝነበርና ካርታ ናይ ዓለም ክሳዕ ክንደይ ማኒፕሌሽን ከም ዝነበረ፣ ኣፍሪቃ ንእሽተይ ኮንቲነንት ከም ዝኾነት እዮም ዘፍልጡና ነይሮም። ሕጂ ረኣዩ ኣብዚ። ሓደ ነገር ክትመሃሩ ኢኹም ኣብዚ። ኣፍሪቃ ከምቲ ንሳቶም ዝገልጽዋ ንእሽተይ ኮንቲነንት ኣይኮነትን። ኣፍሪቃ ኣዝያ ዓባይ ክፍለ ዓለም እያ። ኣሜሪካ ሕጂ ኩለን ብዙሓት ሃገራት ኣብ ውሽጢ ኣፍሪቃ ክንእትወን ኢና። እዚኣ ሕቡራት መንግስታት ኣሜሪካ እያ፣ እዛ ቀያሕ ትርእይዋ ዘለኹም። ኣብ ውሽጢ ኣፍሪቃ እንተኣትያ ክንዲ ምንታይ ቦታ ሒዛ ኣላ? ፍርቂ ናይ ኣሜሪካ፣ ናይ ኣፍሪቃ ዘይኮነስ ርብዒ፣ ሜይቢ ምንኣስ ርብዒ እውን ክትከውን ትኽእል እያ ክንብል ንኽእል ኢና። ኦኬ፣ ንቐጽል። ካልእ መን ክኣቱ ክእል ኣቡ? ቻይና ራይዋ። ኣሜሪካን ቻይናን ዓበይቲ ሃገራት ኣብቲ ካርታ ዝመስላ ኣብ ውሽጢ ኣፍሪቃ ኣትየን ከለዋ ራይወን ከመይ ይመስላ። ክንቅጽል ኢና። ህንዲ ራይዋ፣ ዓባይ ሃገረ ህንዲ ትበሃል። ስለዚ ናይ ህንዲ፣ ኣብ ህንዲ 1.4 ቢልዮን ህዝቢ ይነብር ኣሎ። ኣብ ቀርኒ ኣፍሪቃ ጥራይ ክቕመጥ ይኽእል ማለት እዩ። ቀርኒ ኣፍሪቃ ከማን ኩሉ ኣይኮነን፣ ዓቢ ክፋል ተሪፉ ኣሎ። ስለዚ ህንዲ 1.4 ቢልዮን ኣብ ኣፍሪቃ፣ ኣፍሪቃ ምሉእ ክንደይ ህዝቢ ኣለዎ? 1.2 ቢልዮን ህዝቢ እዩ ዘለዎ። ተረዲኹም ኣለኹም? 1.2። ህንዲ ንበይና 1.4 ቢልዮን ህዝቢ ኣለዋ። ቻይና 1.4 ቢልዮን። ስለዚ ክንዲ ምንታይ ህዝቢ ክትፀውር ትኽእል ኣፍሪቃ? ሰብ በዚሕዋ ብላ ብላ ንብሎ ዘለና ሓሶት እዩ። ስለ ዘይማዕበልና ጥራይ። ተማዕቢልና ህንዲ ክንዲ ኣፍሪቃ ዘይኮነስ ርብዒ ናይ ኣፍሪቃ ከማን ክትከውን ዘይትኽእል ልዕሊ ህዝቢ ኣፍሪቃ ኣለዋ። ቻይና ራይዋ፣ ዓባያ ግን ፍርቂ ክንዲ ኣፍሪቃ እውን ኣይትኸውን እያ፣ ልዕሊ ህዝቢ ኣፍሪቃ ኣለዋ። ስለዚ ብዙሕ ቦታ ኣለና፣ ኣይነጨናነቕ በዓልና ንነብስና በቲ ንሳቶም ናይ ምዕራባዊ ፕሮፓጋንዳ ሰኺርና ማለት እዩ። ኣሜሪካ ራይዎ። ስለዚ ዳርጋ 1.4፣ 1.4፣ 2.4፣ 2.8፣ ምስዚ 3 ቢልዮን ዘለወን ሃገራት ሲ ኣብ ውሽጢ ኣፍሪቃ እትየን፣ ግን ኣፍሪቃ መዓት ቦታ ኣለዋ። ንቐፅል። መን ከዓ ትኽእል? ጀርመን ረይዋ። ጀርመን ዝበሃል ገለመለ ዝበሃል ረይዎ በቲ ላዕሊ። ጀርመን ኣበይ ቦታ ኣላ? ንእሽተይ ቦታ ሒዛ ኣላ። ረይዎ። It's really ግሪክ ረይዎ። ግሪክ ኣትያ ኣላ። ስፔን ኣትያ ኣላ። ፖርቱጋል ኣትያ ኣላ። ኣብ ታሕቲ ረይዎ፣ ኣብታ ደሴት ማዳጋስካር፣ ዩናይትድ ኪንግደም፣ ዓዲ እንግሊዝ፣ UK ብላብላ ዝበሃል ረይዎ። ንእሽተይ ክንዲ ማዳጋስካር ደሴት ከማን ኣይከውን እዩ። ስለዚ ኣፍሪቃ ክሳዕ ክንደይ ዓባይ ኮንቲነንት ምዃና። ኖርወይ ረይዋ፣ ኣብ ሳውት ኣፍሪካ ኣትያ ኣላ። ብላዕሊ ፍራንስ ረይዎ፣ እታ ዓባይ ሃገር ፍራንስ ትበሃል ረይዋ፣ ኣበይ ኣትያ ኣላ? ክንዲ ከባቢ ሞሮኮ ከማን ክትከውን ኣይትኽእልን እያ፣ ወይ ከዓ ክንዲ ኣልጀርያ ከማን ክትከውን ኣይትኽእልን እያ። እታ ግራንድ ናሲዮን ገለገለ ኢሎም ዛረባ ስፔን ረይዋ፣ ኣበይ ኣትያ ኣላ? ኦል ናንሰንስ ኣብ ፕሮፓጋንዳ ኣስኪሮምና ስለ ዘለዉ። ጥልያን ረይዋ፣ ኣበይ ኣትያ ኣላ? ንእሽተይ ሕንፃፅ። ቤልጅም ትኣትላ፣ ጃፓን ትኣትላ፣ ሜክሲኮ ትኣትላ፣ ስዊዘርላንድ ትኣትላ፣ ፔሩ፣ ኒውዚላንድ፣ ፓፓ ኒው ጊኒ፣ ኔዘርላንድስ፣ ኔፓል፣ ባንግላደሽ፣ እዚኣተን ኩለን ኣትየን ኣለዋ። ረይዎ፣ እዚአን ኣትየን ከለዋ ከማን መዓት ቦታታት ኣለዋ ኣፍሪቃ ኦልሬዲ። ስለዚ ኮንቲነንት ናትና ውራይ ኢሎም ድኽምትን ንእሽተይን ክትመስል ኢሎም እዮም ኣብታ ኮንቲነንት ናይ ዓለም፣ ኣብዚ ናይ ካርታ ናይ ዓለም ኣንኢሶም ዘርእይዋ እምበር፣ ኣፍሪቃ ኣዝያ ዓባይ፣ ብዙሕ ጸጋታት፣ ብዙሕ ዕቤት ክህልዋ ዝኽእል ኮንቲነንት ምዃና ክትፈልጥ ስለ ዝደለየ፣ እዚ ናይ ካርታ ማኒፑሌሽን ከምቲ ኩሉ ኣብ ታሪክ እውን ኣፍሪቃ ብሕማቕ ጥራይ ትግለጽ፣ ንሱ መግለጺ ናታ፣ እዚ እውን ንታሪክ ናይ ኣፍሪቃ ንምብልሻው ምዃኑ። እምበኣር ሕጂ ኣብታ ኔክስት ክፋል ናይ ቪድዮና ክንኣቱ ኢና። ፕሬዚደንት ኢሳያስ ኣብ ቀረባ ኣብዚ ዓመት እዚ ኣብ ዝገበሮ ኢንተርቪው ብዛዕባ ኣመለኻኽታ ናቱን ኣጠማምታ ናቱን ብዛዕባ ዊልያም ሩቶን ፖሊሲ ናቱን ኣብ ሃገሩ ጥራይ ዘይኮነስ ኣብቲ ናይ ቀርኒ ኣፍሪቃ ፖለቲካ፣ ጂኦፖለቲካ ዘለዎ ኣስተዋፅኦ እንታይ ክኸውን ይኽእል፣ ኣብ ታሪክ ተመሊስና ምስ ካልኦት መራሕቲ ናይ ኬንያ ብምንፅፃር ግን፣ ብምንፅፃር ከ ብኸመይ ይርእዮ፣ እንታይ ትፅቢት ይገብረሉ፣ እስከ ንስማዕ። እዚኣ ንእሽተይ ክፋል እየ ቆሪፀ ዘስማዓኩም ዘለኹ፣ ኣገዳሲት እያ። ትዕግስቲ ጌርኩም ስምዑ። ኣብቲ ፖሊሲ ናይተን ሃገራት እውን ኣገዳሲ እዩ። ምክንያቱ ፅንሕ ኢለ ሓንቲ ቪድዮ ክህበኩም ስለ ዝኾንኩ ካብ ዊልያም ሩቶ ዝመፀት። ክቡር ፕረዚደንት፣ ሓድሽ ፕረዚደንት ናይ ኬንያ እውን ኣብ ዝሓለፈ ወርሒ ታሕሳስ ኣብ ኤርትራ ምብጻሕ ፈጺሙ ነይሩ። ገለ ሰበ ስልጣን ናይ ሱዳን እውን ከምኡ። ከምቲ መንግስቲ ኤርትራ ዝብህጎን ዝደልዮን፣ ኣብዚ ዞባ ሰላምን ጸጥታን ሰፊኑ ኣብ መንጎ ኬንያ፣ ሶማል፣ ጅቡቲ፣ ክልተ ሱዳናትን ኤርትራን ቁጠባዊ ምትሕብባርን ሽርክነትን ክሕይል ሓባራዊ ድሌትን መረዳእታን ኣሎ ዶ ትብል? ኣብዚ መዳይ እዚ ዘሎ ዕድላትን ብድሆታትን ብዝምልከት ከ እንታይ መብርሂ ትህበና? ሕጂ ናይ ኬንያ ፍሉይነት ኢልና ክንዛረበሉ ንኽእል ምስቲ ሓፈሻዊ ዞባዊ ኣጀንዳ ይኹን ስትራተጂ ኣበይ ኣለና ሕጂ? ዋላ እዚ ክልተኣዊ ኣብ መንጎ ኤርትራን ኣብ መንጎ ኬንያን ዝምዕብል ዘሎ ዝምድናታት ከመይ እዩ ኢልና ክንዛረብ ንኽእል። ኣብ እዋን ሞይ ዝነበረ ኩነታት ናይ ኬንያ ኣዛሚድና እንተርኢናዮ፣ ዳርጋ ናይ ሱዳን ኩነታት፣ ናይ ደቡብ ሱዳን ኩነታት መብዛሕትኦም ዝካየዱ ኣኼባታት ኣብ ኬንያ እዮም ዝካየዱ ነይሮም። ሃዋህው ነይሩ ሽዑ፣ ጥጡሕ ባይታ ነይሩ ኢልካ ክትዛረብ ትኽእል። እዚ ምናልባሽ ምስቲ ናይ ደቡብ ሱዳን ኩነታት ኣዛሚድካ ክትዛረበሉ ገፊሕ ኣርእስቲ እዩ። ብፍላይ ኣብ እቲ ዞባ ዝነበረ እሞ፣ ምስዚ ሕጂ ናይ ሶማል ኣዛሚድና ይኹን ኣብ ክልታውን ዞባውን ጉዳያት ክንሰርሕ ኣይከኣልናን ኣብ ዝሓለፈ ክልተ መዋእላት። ኪባኪ ዝነበረሉ ኹን ኡሁሩ ዝነበረሉ ኹን ማለት ዜጋታትና ጋዜጠኛታት ካብ ፅርግያ ወሲዶም ዘብልሉ ዝነበሩ ናቶም ጉዳይ ኣይኮነ ነይሩ። ናይ ደገ ናይ ስለያ ትካላት ተካይዶ እየን። ናይ ደገ ናይ ስለያ ትካላት ናይሮቢ ከም መበገሲ ወይ ቤዝ ወሲደን ኣብዚ ከባቢ ዝሓንከረኦ ናቱ ዛንታ ኣለዎ፣ ሓደ ብሓደ ክግለፅ ይከኣል እዩ። ግን ካብ ግዜ ኪባኪ ክሳብ ግዜ ኡሁሩ ዝነበረ ኩነታት ነቲ ዕድል ብስሩ ኣባኺንዎ ክንብል ንኽእል። ኣብ ጉዳይ ደቡብ ሱዳን ይኹን ኣብ ጉዳይ ሱዳን ይኹን ኣብ ጉዳይ ሶማል ይኹን ተራ ኣይነበረን። ዋላ እቲ ዞባዊ ምትሕግጋዝ ዝበሃል እውን ድሕሪ 2006 ናይ ሶማልያ ምትእትታው ናይ ማሌሊት ምስ መፀ ዝተፈጥረ ዝምድናታት ናይ ማሌሊት መንግስትን ናይ በዓል ኡሁሩን ናይ በዓል ኪባኪን መንግስቲ ዘዋህድ ዝነበረ ናይ ደገ ስለያዊ ትካላት። እዚ ስለ ዝኾነ ኬንያ ግቡእ ኣበርክቶኣ ክትገብር ኣይበቕዐትን። ብቐረባ ንደቡብ ሶማልያ ዘሎ ዝምድናታት፣ ኣብ ውሽጢ ሶማል ዘሎ ማሕበራውን ባህላውን ኣቀዋውማታት ጌርካ እንተሪኢኻዮ፣ ኬንያ ዓብዪ ኣበርክቶ ክትገብር ትኽእል ወይ ምኽኣለት ኣብ ሶማል ቀረባ ናይ ዶብ ዕድላት እውን ስለ ዘለዋ፣ ኣብ ደቡብ ኢትዮጵያ ብተመሳሳሊ፣ ኣብ ደቡብ ሱዳን እውን ከምኡ። እዚ ዕድላት እዚ ኣብዘን ክልተ መንግስታት ዝነበራ ዝሓለፋ ናይ ኪባክን ናይ ኡሁሩን ኣይስራሕ ኣይከኣለን። ኣንጻርና ከዓ ብናቶም ድልየት ብናቶም ሕርያ ዘይኮነ ብናይ ደገ ፀቕጢ ዳርጋ ምሳና ዝፀንሐ ዝምድና ኣሓሽኪሮሞ ነይሮም ወይ ድማ ኣደስኪሎሞ ነይሮም ኢልና ክንዛረብ ንኽእል። ብሓፈሻ ዝርዝራቱ ሓደ ብሓደ ክዝረበሉ ይከኣል። ብቐንዱ ግን ናይ ዊልያም ሩቶ ምምፃእ ዓብዪ ዕድላት እዩ ከፊቱ። ናብዚ ምምፅኡ ናቱ ተበግሶ እዩ። ናቱ ተበግሶ ብዛዕባ ምንታይ ንዛረብ? ብዛዕባ ክልተኣዊ ዝምድናታት ኣብ ክንዲ እንታይ ሽግር ኣሎ እሞ ከመይ ጌርካ ክፍታሕ ይከኣል ናብ ንቡር ተመሊስና ክንዛረብ ጀሚርና ማለት እዩ። ኣብዚ ኣብ ኣስመራ ዝመፃሉ ተዛረብናሎም ኣርእስታት ኩሎም ነቲ ዞባ ዝምልከቱ ብክልተኣዊ ደረጃ ጀሚርና ክልተኣዊ ዝምድናታትና እናማዕበልና ኣብ ውሽጢ ዞባ ክንሪኦ ክንክእል ኣለና። ፅቡቕቲ ሓሳባት እያ። ተደጋጋሚ ተደጋጋሚ ነዚ ጉዳያት እዚ ካብቲ ዝቐለለ ናይ ቪዛ ደይ ቪዛ ዝበሃል ጉዳይ ጀሚርካ ናብ ገጅፍ ናይ ውህደት ቁጠባዊ ስኒትን ምልግጋብን ክንሰርሕ ኣለና ዝበሃል ሓሳባት መፅዩ። ሓድሽ ምህዞ ኣይኮነን። ኣበዋት ናይ ኣፍሪቃ ቀደም እውን ድሕሪ መግዛእቲ OAU ክምስረት ከሎ ዝነደፍዎ መርሓ ጎደና እዩ። ሓድሽ ኣይኮንናን ንምህዝ ዘለና ንሕና። ካብ ዝሓለፈ ተመክሮታት ናይ ምሉእ ወለዶ ግን ዕድል ከሲርና፣ ኩነታት ከዓ ናብ ዝሓመቐ መፂኡ ስለ ዘሎ እቲ ብድሆታት ዓብዩ፣ ምትሕልላኻት ዛይዱ። ስለዚ ንሕና ኣበርክቶና ክንገብር ክንክእል ኣለና። ካልእ ኣማራፂ የብልናን። ናቱ ኣወንታዊ ኣረኣእያ፣ ናቱ ተበግሶታት ናይ ብሓቂ ብዙሕ ነገራት ኣበራቢሩ፣ ብዙሓት ነገራት ክንዛረበሎም ጀሚርና። ናይ ናይሮቢ ዑደት እውን መሊሱ ንዕኡ ኣደልዲልዎ። ናብ ጭቡጥ ጭቡጥ መደባት መፂና ክንሰርሕ ክንክእል ኣለና። ፅቡቅ ሓሳብ ኣምፂኡ ንግዜ ክትመክር ክተብል እውን ዕድል ዝህብ ኣይነበረን። ናይ ዋሽንግተን ዕድመ መፂኡ ከይዶም ተሳቲፎም ኣብኡ ዝሰምዕዎ ዝረኣይዎ ብዙሕ ነገራት እዩ። ምስ ካልኦት ተራኺቦም ዝገብርዎ ዘረባታት እውን ብዙሕ እዩ። ሓጊዙ ንዓታቶም እውን ኣረኣዮም ናብ ምስፋሕ ጥራይ ዘይኮነ ናብ ምድራዕ ገፁ ከይዱ። ከምዚ እዩ ዝመስል ዘሎ እቲ ኩነታት። ናይ ደገ ምትእትታው ይበዝሕ ኣሎ። ናይ ደገ ዕንቅፋታት ይበዝሓና ኣሎ። ሓቢርና ባዕልና ጥራይ ከይንሰርሕ ዕድል ከሊኦምና። ነዚ ኩነታት እዚ ናብ ንቡር ክንመልሶ ምእንቲ ክንሰርሕ ክንክእል ኣለና። እማመ ኣቕሪቡ። ኢጋድ ኣደስኪላቶ ዝፀንሐት ኣባልነታ፣ ኤርትራ ናብ ኢጋድ ኣደስኪላቶ ዝፀንሐት ኣባልነታ ካብዚ ክንሰርሕ እንድሕር ንኽእል ኮይና ንዓና ነደስክል ምኽንያት ኣይነበረን። እቲ ዞባዊ ውድብ ነቶም ዞባዊ ዕላማታት፣ ነቶም ሸቶታት፣ ነቶም ዝተሓንፀፁ ስትራተጂታት ከተግብር ስለ ዘይከኣለ መጋበርያ ናይ ግዳም ሓይልታት ስለ ዝኾነ ኣባልነትና ክንደስክል ክኢልና። ናይ ብሓቂ ኢጋድ ናብ ንቡር ክምለስ እንድሕር ኮይኑ ካብ ዝሓለፈ ተመክሮ ትምህርቲ ተወሲዱ ንቅርፁን ኣቀዋውምኡን ኣሰራርሕኡን ዘመሓይሽ ኩነታት ክመፅእ ሕርያ ኣይኮነን፣ ግድነት እዩ። ስለዚ ንሕና እውን ዘይንምለሰሉ ምኽንያት የለን። ዳርጋ ኣውቶማቲካዊ መልሲ ኣለና፣ ተመሊስና ኣለና። ግን ከመይ ጌርና ንሰርሕ እዩ መወዳእታ። ምምላስን ዘይምምላስን ኣይኮነን ዘሎ እቲ ሕቶ። ስለዚ ከመይ ጌርና ንሰርሕ እምበኣር ንዕኡ ባይታ ከነጣጥሓሉ ኣለና። ዘድሊ ምንዳቕ እውን ክንገብር ክንክእል ኣለና። ብዘይብኡ ክንሰርሕ ኣይንኽእል ኢና። ነናይ ውሽጥና ዘቤታዊ ጉዳያትና ናይ ምፍታሕ ጉዳይ ናይ ልኡላውያን መንግስታት ሓላፍነት እዩ፣ ናይ ልኡላውያን ሃገራት። ሲነርጂ ተዘይፈጢርና፣ ሓቢርና ክንሰርሕ እንድሕር ዘይጀሚርና፣ ምስዚ ሕጂ ዝረአ ዘሎ ዓለማዊ ምሕቋን ኣብ ዞባና ዘጋጥሙ ዘለዉ ዝተፈላለዩ ፀገማት ንዕኦም ክንፈትሖም ክኢልና ባይታ ክንፈጥር ክንክእል ኣለና። ኣብ ሶማል ዘሎ ኩነታት ሓቢርና ንተሓጋገዝ፣ ቅንዱ ምስ ሶማላውያን ዝግባእ ክንገብር ኣለና። ኣብ ደቡብ ሱዳን ዘሎ ኩነታት፣ ኣብ ሱዳን ዘሎ፣ ኣብ ኢትዮጵያ ዘሎ፣ ብሓፈሽኡ ኩነታት ኣብ ዞባና ዘሎ ኩነታት ባህ ዘብል ኣይኮነን። ካብቲ ዝሓለፈ ተመክሮ ግን ብዙሕ ተማሂርና ስለ ዘለና ነቲ ዞባዊ ምምልላእ ንብሎ ወይ ዞባዊ ውህደት ንዕኡ ኣብ ዓቢና ክንሰርሓሉ ክንክእል ኣለና። ኣብ ክልተኣዊ መደባትና ዝዕንቅፆ ነገር እውን የለን። ዝዕንቃፅ ነበረ ዝሓለፈ ክልተ ስርዓታት ዝፈጥሮ ዝነበረ እዩ። ንሕና ብኡ ኢድ ኣይነበረናን፣ ተበግሶታት እውን ኣይነበረናን። እቲ ዕድል ግን ኣኽሲሮምና። ብኡ ዘጉሂ ምኽንያት የብልናን፣ ዘጣዕስ ምኽንያት እውን የብልናን። ንዕኡ ከነምልስ ተኾይና ግን ብዝበለፀ ናህሪ ብዝሓየለ ኣከያይዳ ክንሰርሕ ኣለና። ናይ ብሓቂ ናይ ሩቶ ኣጠማምታን ኣከያይዳን ዓብዪ ተኣትሎ። ንዕኡ ንምዕንቃፍ ኢሎም ዝንቀሳቐሱ ዘለዉ ኣብዘን ዝሓለፋ ውሑዳት ሳምንታት ጥራይ መርኣያ እዩ፣ መረጋገፂ ናይቲ ኣድላይነት እዩ። ስለምንታይ ተረቢፆም፣ ስለምንታይ ተጨኒቖም፣ ስለምንታይ ጉያ ጉያ ብሎ መሊሶም ናይ ምዝራግ መደባት ከካይዱ ርዱእ እዩ። ኣብዚ ከባቢ ዝመፅእ ውህደት፣ ኣብዚ ከባቢ ዝመፅእ ምምልላእ ረብሕኦም ኣየገልግልን ስለ ዝኾነ ዕንቅፋታት ክፈጥሩ ክእሉ ኣለዎም። እዚ እውን ክንፅበዮ ዝነበረና ጉዳይ ሓድሽ ኣርእስቲ ኣይኮነን። ዋና ነገር ግን ኣድህቦናን ኣተኩሮናን ኣብቲ ንብሎ ዘለና ዕላማታት ክኾነልና ምእንቲ ናይ ዝሓለፈ ዓሰርተ ክንደይ ዓመታት ወይ 20 ዓመታት ዝቃረብ ግዜ ከሲርናዮ ዘለና ዕድል ከነምልሰሉ ንኽእል ናህርን ኣካይዳን ከነመዓራሪ ኣለና። እቲ ናይ ክልተኣዊ ዝበሃል ኣብ ገፊሕ ኣርእስትታት፣ ኣብ ፀዓት፣ ኣብ ማይ፣ ኣብ ሕርሻ፣ ኣብ ካልኦት ዝተፈላለዩ ማሕበራዊ ዝበሃሉ ጉዳያት ናብ ግብራዊ ዝኸውን ዝመስል ዘረባታት ከነካይድ ፀኒሕና። ንግድን ወፍርን ከነማዕብል ኢና። ንግድን ወፍርን ከነማዕብል ኢና ሓፈሻዊ ዘረባ እዩ። እንታይ ንግድ ኣሎ ክልተኣዊ? ካብ ኬንያ እንታይ ክንገዝእ ንኽእል ወይ ኬንያ ካባና እንታይ ክገዝእ ይኽእል? ብኸመይ ጌርና ነገዓዞ? ኣለና ትሕተ ቅርፂ ናይ መጓዓዚ ኣየር፣ ባሕሪ፣ ምድሪ ኣለና፣ መንቀሳቐሲ ንዕኡ ዝኸውን ዝተወሃሃደ ፖሊሲታት ኣለና። ማእለያ ዘይብሎም ዝርዝራዊ ጉዳያት ስለ ዝለዓሉ ንዓቶም ከየናኣስና ወይ ከየዋሰና ዝግባእ ኣካላት ክንፈጥረሎም፣ ሜካኒዝምስ ክንፈጥረሉ ኣለና። እቲ ሜካኒዝምስ ንፁር ዕላማታት ክህልዎ ክእል ኣለዎ። ቅርፅታቱ ፍሉጥ ናይ ውጥን ሰሌዳ ሒዙ እዚኦም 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 ክገብር ኣለዎ ንብል። ፅቡቅ ድልየት መዐቀኒ እውን የብሉን። ፅቡቅ ድልየት ኣሎ። እዚ ፅቡቅ ድልየት ግን ናብ ተተግባሪ ውፅኢታት ክንሪአሉ እዚኦም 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 መደባት ክንሰርሕ ኣለና። በይንና ኣየወፃፅዓናን እዩ። ክልቴና ንገብሮ ናይ ክልቴና ጉዳይ ኣይኣኽለናን እዩ፣ ኣየወፃፅዓናን እዩ። ስለዚ ነቲ ዝገፍሐ ናይቲ ዞባ መደባት ክንሰርሓሉ ስለ ዘለና ናይ ክልቴና ምትሕግጋዝን ምምላእን ኣብ ውሽጢ ዝገፍሐ ዞባዊ ምምላእ ክነብል ክንክእል ኣለና። ብቐንዱ ግን So ከምዛ ትሪእዋ ዘለኹም እታ ጉዳይ ናይ ኬንያ ብሰፊሑ ገሊፅዎ ኣብ ከመይ ሃዋህው ከም ዘሎ ካብዚ ዝተበገሰ እዩ እምበኣር እዚ ክመፅእ ክኢሉ። In the direction of eliminating visas amongst ourselves. Let me say this. As Kenya, by the end of this year, no African will be required to have a visa to come to Kenya. እዚ ንምሉእ ኣፍሪካ ዝበሎ ክኸውን ከሎ ኣብቲ ካልኣይ ርክብ ኣብ ናይሮቢ ኣብ መንጎ ዊልያም ሩቶን ፕሬዚደንት ኢሳያስን ዝነበረ ኣብ መንጎ ክልቲኦም ኣብታ ውዕል እቲኣ ተሰማሚዖም ብዘይ ቪዛ ሰብ ካብን ናብን ክኸይድ ከም ዘለዎ፣ እዚ ድማ ሓደ ኣዝዩ ኣገዳሲ ምዕባለ ነቲ ዘሎ ሽርክነትን ዝምድና ናይ ክልቲአን ሃገራት ናብ ዝለዓለ ደረጃ ዘደይብን ዘደንፍዕን ኮይኑ ይረአ ማለት እዩ። ስለዚ ከምዚ ንሪኦ ዘለና እቲ ኩነታት ተስፋ ዝህብ፣ ኣንፈቱ እውን ፅቡቕ ዝኾነ መኣዝን ዝሓዘ እዩ ዝመስል። በዚ ኮይኑ በቲ ግን ኣብቲ ዞባ ብዙሕ ዘይተመለሰ ሕቶታት ኣሎ። ልዕሊ ኩሉ ድማ እቲ ኣሜሪካ ናታ እንታይ ዓይነት ተራ ትፃወት ትኸውን? ምክንያቱ ኣሜሪካ እንተዘይዕርያ ናይ ምፅያቕ ባህሪ እውን ስለ ዘለዋ ኣብ መንጎ ኬንያን ኤርትራን ዘሎ ዝምድና፣ ኣብ መንጎ ኤርትራን ግብፅን ዘሎ ዝምድና፣ ኣብ መንጎ ኤርትራን ስዑድ ዓረብን ዘሎ ዝምድና፣ እተን ሰለስተ ኣዝየን ኣገደስቲ መሻርክቲ ኣሜሪካ ኣብቲ ዞባና፣ ኣብቲ ገፊሕ ዞባና ክንብል ከለና ምስ ሰለስቲአን ፅቡቕ ዝምድና ከም ዘሎ ንርኢ ኣለና። And I hope እዚ ዝምድና እዚ ናብ ዝለዓለ ከይዱ ኣብ ዝቐልጠፈ ኩነታት ድማ ኣሜሪካ ምስ ሓድሽ ምቅያር ናይ ፖሊሲ ዝገብርዎ ዘሎ ብዙሕ ፅንፅንታታት ኣሎ። ወከልቲ ናይ ኣሜሪካ ምስ ኤርትራ እውን ተራኺቦም ከም ዝነበሩ እሞ እቲ ኩነታት ኣብ ሓበራዊ ምርድዳእ ተበፂሑ ከም ዘሎ ዝገልፅ ፅንፅንታ እውን ኣሎ። ነዚ ድማ ሓደ ካብቲ ኣሜሪካ ኣብቲ ናታ ካንትሪ ፖሊሲ ከተውፅእ ከላ ዘዕረየቶ ብዛዕባ ኤርትራ ዝነበረ ኣጠማምታ ካብ ዜሮ ተበጊሶም ዘይኮነስ ብድሕሪ መጋረጃ ዝተገበረ ርክባት ከም ዝነበረ ዝገልፅ ሓደ ኣርቲክል ወፂኡ ነይሩ ኣብዚ ቀረባ። በቲ ኮይኑ በቲ ግን ኣብ እንተታት ከይኣተና ብተስፋ ክንፅበ ኢና። እዚ ድማ ንኩልና ክሕግዝ ዝኽእልን መብርሂ ክኸውን ዝኽእልን ዝበልክዎ እየ ዘቕርበልኩም ዘለኹ። I hope ነፍሲ ወከፍና ካብኡ ተማሂሩ መንገዱ ከስተኻኽል እናተመነኹ ናይ ሎሚ ኣርእስቲ ኣብዚ ክውድእ። ከም ወትሩ ናትኩም ደገፍ ላይክ ብምግባር፣ ሼር ብምግባር፣ ርእይቶኹም ብምፅሓፍ ከምኡውን ኣባላት ናይዚ ቻነል ብምዃን ክትገልፁ እናተማሕፀንኩ ናይ ሎሚ ኣርእስቲ ኣብዚ ክውድእ። ኣብ ካልእ ክሳብ ንራኸብ ደሓን ኩኑ እብለኩም። ተፅብቑ። ቻው። ናይ ኣፍሪቃ ቁጠባዊ ዕቤት ዘገድሰካ እንተኾይኑ እዚ መልእኽቲ እዚ ስምዓዮ። መጀመርያ ገንዘብካ ኣብ ስቶክ ማርኬት ኢንቨስት ግበሮ ንክዓቢ። ምኽንያቱ ኣብ ባንኪ ኮፍ ኢሉ ዘሎ ገንዘብካ ባንኪ እዩ ዝጥቀመሉ ዘሎ፣ ንኤሮጳን ንኣሜሪካን ድማ የማዕብለሉ ኣሎ። ቁጽሪ 2፣ ንኣፍሪቃ ክጠቅም ዝኽእል ክእለትን ፍልጠትን ንኽንሕዝ ክንብገስ ኣለና። ቢዝነስ ክንመሃር ክንክእል ኣለና። ሎሚ እንተተማሂርና ኣብዚ ምዕቡል ዓለም ኢና ድማ ንኣፍሪቃ ክንጠቕማ ንኽእል። ቁጽሪ 3፣ ኣብ ኣፍሪቃ ንሃንጾ ቢዝነስ ወይ ይኹን ካልእ ትካል መደብ ክህልወና ክኽእል ኣለዎ። ነዚ ንኽንገብር እቲ ኣብ ስቶክ ማርኬት ከምኡውን ኣብ ክሪፕቶ ኢንቨስት ንገብሮ ዘለና ጽባሕ ንግሆ ሒዝና ከይድና ኣብ ኣፍሪቃ ኢንቨስት ምግባር ህይወት ናይ ኣፍሪቃ ክንቅይር ንኽእል ኢና። ነዚ ንምግባር ግን ሎሚ ስጉምቲ ወሲድና ክንመሃርን ስጉምቲ ክንወስድን ክንክእል ኣለና። ነዚ ዝሕግዝ ኮርሳት ድማ ኣለና። ተጠቐሙሉ ይብለኩም። Thank you very much.